ጽባሕ ዝኾኖ ኣብ ሓቀኛ ዛንታ ዝተመርኮሰ ጽሑፍ ጸሓፍን ተራኽን ያዕቆብ ዳዊት። سلامن طعنان نعاكم يكون أبرحكم كربان كنكم مدبات تروز انترتينمنت تكتاتل زلكم زخبركم سمعتي زانتا صباح زخونو شرشا كفال زحلف سومن مسك قربت كساملومي اي قربت النيرا اتمغنيات دما كمتي اقدمو استحبره جاي تروز انترتينمنت نكبريتهم ابليبيا كوينم ساقي زلو احواتنا قبل نحد سومن مدباتو اقواريت مقنايو زفلاتيو تمال عربي مدباتنا جميرنا لنا نتوم أبسقين تقبان زلو أحواتنا دما إقدابير أملاخ تلالو ينبرلهم كلنا سبعون نتسمعنا كأنزوم كأنزانا سلازخوانه دارقا كلنا ون نتشجرن سقين زفتنا ينزرعنا ينسلازخوانا بنتوه لبنا نتسألي اللهم تقولت زرليو ترير جيزينا بتحنا زلنا مو كل زي السعنو لعلفة آري تلالو ينبرلنا نلومي قدام دما شواعي كفال زانتا تصبح زخونو حزلكم متقلخو سنة مكتتالي كبرلنا أبز حلفة شارشا كفال زانتا تصبح زخونو تخطاتيلنا نيرنا نمزخاخر زخون كابز حلفة قرب كزخاخركم سيراكنا أديام هيوتو مسأللا أديام نميرون كم تفلطو مليقوا تزاربت سيراك دما تربشو ودي الرخب النيلو أجاني قوا قريفاتو قز أخيدا كمل سكايلاتو أيتملسوتون سايمون أب إسربيت مستم كم مستأسرو كوفيلو كأللو عيلو درو إسربيت على بيمو كالسب كوينو كأللوم استعذبو بقربات زفتو متأسرتو بتكبراتو تحقيسون وعيلوم أديام مسامي بعالبيتا بزعبا ميرون تزاراريبا بسيراكون تشغيلا إرمياس مسامي أمسيو نسرحو كخيد كلو حدقا منكنا قاتيمو سيراك أديام كمت أكايلا مسدونغيتو حريقو نغزو كخيد كبل نابت إرقيا مسوطة منكنا هاريماتو إرمياس اتي نسيراك زهارومو كم منكنا وريدو ستار مسابريو ردات كدلي هنكويلو أبزينا بتعنا نيرنا زغطل مبل شواعي كفال زانتا تصبح زخونو انتا يكون حيزات لنا تلو اسكي حبيرنا نكتاتل سامي تليفونو تتصوع نيرا مس أديام سلسة سحابو قلتفو يدقسن نقوغا قلتفو ايتسن موبايلو حموشت جيزي دقاقيما تقويحا ولا حنتي زلعلا عيرخبتن دحرخن ديقن سمعوا في حيت بلا يمانيت ايدو ناب كوميدينو سديدو والعلا زدول زنبرة قطري نعاركم مخان رئيو تقبلو بنتقارو بناي إرميس زمطو زنبرة دمتي رقو اي نبرن اتزارب زنبرة سب إرميس ديو ايكونن وانتت اراتارا انتاي كويني يربش نيريو افرحوو سمحوي بجا خرداني حرقاقات مني او اسبيتالي زلقو سامي سنبيدو بريلو كاب عراتو تسا انت حرقاقات مكا أزال أربع سامي هو غنيرو تسيو مسكبرتو أقارو نام مريت أقمكيمو تليفون ناب إزنو أتريرو تقطعا كاب إرميس كم زقين الزبل ملسي تبانيرو إرميس كن جنا كيز حالة أتسامحوي بجاقن دوغتيف كام تسأني مرة تدلين لخا أوكي خمت أكاي قنتا يقاتي مكان قراني تمالي مشيت حد سباري معجع الهوسبيتالي زلو انت تزارب لخا انت مالي تسباري ما تسب كلا عندي سامحوي نسو دحاني بزح يتاسين قنص طراي زلو بزح زفر راح يكونن كال قداي قد تفطير له بجاقه حج مصاني حاجت كيدلين له سامي زربا عركو سمعو تقالاتيفو تطمطمو زنبره كبرتو العيلو بوغيا وته منكينو العيلو نابتي ارمس زحبرو حكمنا سقمه
ኣብ መንኪንኡ ከሎ ኣብ ርእሱ ብዙሕ ሓሳባት ኣሰላሰለ እንታይ ኮን ተፈጢሩ ይኸውን እዩ ዘተሓሳስቦ ነይሩ ኣብ መንጎ እውን ኣድያም ተዘከረቶ ሙሉእ ለይቲ ክወልድሉ ዝኽእሉ መንገዲ ክላዘባ ተፈተነ ኣድያም ርእሳ ምስኣ ስለ ዘይነበረ ፈፂማ ክትረዳድኦ ይከኣለትን ጽቡቕ መልሲ እውን ኣይመለሰትሉን ሕልፉ ከይፈተወ ዘከረ ኣብ ስደት ነዊሕ ዓመት ይገይሩ ንዕኡ ትኸውን ሰብ ስለ ዝሰኣነ ክወልድ ሓዳር ክገብር ኣይከኣለን ምስ ኣድያም ተራኺቡ ብድንጋጸ ጀሚሩ ከይተረድኦ ናብ ፍቕሪ ኣትዩ ሓቲትዋ ጸገማ ርኡ ውፅዕት እያ እሞ ንበዓታ ደሪዘ ናተይ ክገብራ ኢሉ መብፅዓን ሓደራን ሒዙ ሓዳር ጀሚሩ ክሳብ ዝሓለፈት ሰሙን ጽቡቕ መንባራይ ዝፈልጥ ኣድያም ግን ኩነታታ ካብ መዓልቲ ናብ መዓልቲ እንዳመፀፀ እዩ ዝኸይድ ነይሩ እዚ ኩሉ ስለ ዘፍርሖ እንታይ እትኸውን ዘላ እንዳበለ ጭንቀቱ ሰማይ ዓረገ ንውለድ ክብላ ከሎ ንምውላድ ከም ቁሪ ትፈርሖስ እንታይ ጸገማውና ተሓሳሰቦ ዕድለይ ድዩ ዋላስ ዕጫ እንታይ ዝኸውን ዘለኹ እንታይ ዝገበርኩ ሰበ በቃ ውልድ ካብ ዝበስነ ጸገም ተሓፀ እታ ኩሉ ነገረይ ክተማልኣለይ ዝበልክዋ ኣድያም ድማ ቀስ በቐስ ትርሕቐንላ እሞ እንታይ ደኣለይ ክገብር ከመይ ትኾንኪ ኢኸ ዝሓይሽ ሳሚ መንኪንኡ እንዳመርሐ ኤርምያስ ዝበሎ ረሲዑ ኣብ ናይ ውልቆ ጸገማት ኣተወ ድሕሪ ገለ ደቓይቕ ኣብቲ ዝተሓበሮ ሆስፒታል ምስ በጽሐ ንኤርምያስ ብማዕዶ ረኣዮ ምስ ኤርምያስ ደው ኢላ ዝነበረት ጓል እውን ኣድያም መሰለቶ ሰዓት ረኣየ ኣድያም ንትምህርቲ ከም ዝኸደት እዩ ዝፈልጥ ነይሩ ኣብ ፊቱ ምንባራ ግና ሰንበዶ ደጋጊሙ ረኣያ እንዳቐረበ ምስ ከደ ግን ኣድያም ዳይኮነትን ተጠራጠረ እቶም እስራት ከቢቦም ምቕላል ሒዞም እንዳዓለሉ ሓደ ኣብ ፊቶም በይኑ ኮፍ ኢሉ ዝነበረ ኤርትራዊ ወዲ ክሰምዖም ግዲ ጸኒሑ ነዲሩ መጾም ውሽጡ ሕርቃን ከም ዝነበሮ በዓሉ ጥራይ ዝፈልጦ ኣብ ገጹ ግን ዘስተውዓለሉ ከቢድ ሕርቃን ይንበብ ነይሩ እቶም ዝዕልሉ ዝነበሩ ግን ኣየስተውዓሉሉን መጺኡ ኣብ ክቦም ተሓዊሱ ነቲ ክዛረብ ዝጅምር ዝነበረ ወዲ ኮሊፉ ስምዑን እንዶ ኣሕዋት ኩሉ ክትዛረቦ ጸናሕኩም ክሰምዓኩም ጸንሐ ዝብላዕ ዘረባ ግን ኣይነበረኩምን ንሕና ዞም ኣብዚ ዘለና መንእሰያት እኮ ኣካል ትክትብልዎ ጸናሕኩም መንሰይና ነቲ ተበሪዙ ዝበልኩሞ ክብርታት ድማ ውሕዳት ሰባት እዮም ዝቕልስዎ ዘለዉ ዝበዝሐ ሰብ ኣብ ጽፉፍ ናብራ ኣብ ዝበለጸ ስራሕን ትምህርትን ከም ዘሎ ዝኽሓድኩሞ ትመስሉ ዝገርመን ነገር ሳይሞንሲ ያይ ሰብ ኮንካ ብዛዕባ ክብርታት ህዝቢ ኤርትራ ክትዛረብ በዓል ንስኻ ዘይኮንኩምን ኣብ ሱዳን ኣብ ሊብያን ዝኣለንኩሞ ተንኮላት ዝዘራእኹሞ ዝያሕስስ በሰላን ፀበባን ከረሲዕኻ ይሪኻ ነዲሩ ይዛረብ ብምንባሩ እቶም እስራት ሳይሞን እውን ከይሓርቕ እሞ ገዛ ህኮት ከይትኸውን ፍርሒ ተሰምዖም ሳይሞን ግን ኣይከም ትፅቢቶምን ርጊእ ኢሉ መሊሱ ጽቡቕ ኣለኻ ነዛሕወይ ኣነ እውን ነቲ ኣበሳ ይረገጽክዎን ድሓር ኣብዚ ማዕድና ሞእቶ ዘረበና ፍትሓዊ ምዃኑ ክርዳእካ እዩ ኣይድለየንን እዩ ፈቲኹም ጸሊኹም ድማ ውሕዳት ሰባት ኢኹም ነዚ ክብሪ ዝትብርዝዎ ዘለኹ ኣንተ ሓወይ ዝጉመበል ብርግጽ ክብርታትና ከም ተተንከፈ ተዛሪብና ኢና ኩሉ መንእሰይ ሕማቕ ኣሎ ድማ ይበልናን ኣብ ዓለም ግን እቲ ጽቡቕ ዘይኮነ እቲ ሕማቕ ስለ ዝጋነን ብዙሕ ክብርታት ተተንኪፉ ኢና ኢልና ሳይሞን ተዓጻጺፉ ነታ ዘረባ ከኣልያ ፈተነ ሓሪቑ ዝመፀ ወዲ ግን ዘረብኡ ወዲኡ ናብታ ዝነበራ ኩርናዕ ተመለሰ ሳይሞን ድማ ነቶም ዝተረፉ ሓሳባት ገለጸሎም ስምዑን እማሕዋት እዚ ወዲ ሓቂ እዩ ብዙሕ ጌጋ ነይርና ግን ከዓ ሓቅና ኢና ነብስና ኩሓራ ይግበርናያን ኩሉ ግዜ ኣብ ህይወትና ቀለልቲ ዝመስሉና ጌጋታት መዓል ክንደይ ከም ፀርውና ግን ተሰቂርና ኣሎ እዚ ደደይ እዚ ትማል ዝኸሰርናዮም ጽቡቕ ነገራት ከዓ ሎም ክብረታት ኢኖምና ኣሎ ይህ ሓቂ ደይኮንኩን ሓንሳብ መብዚኣ ሳይሞን ዓርከ ይስማዓኒ ኣብዚኣ ንእሽተይ ዘረባላትኒ ጽቡቕ ኣለኻ እንዲኻ ንምንታይ ኢና ግዞም ሓደስቲ ዝመፃና ተሓተት ንኸውን እቶም ኣብዚ ዝጸንሑና ዓበይቲ ኣሕዋትና እውን እኮ ንሕማቕ ነገር ድሕር ዝብሉ ይኮነን እቲ ንጹር ምኽንያት ክንዛረብ ተኾይንና እንዳበዛሕና ምስከድና እቲ ጌጋ ክበዝሕ ጀሚሩ ኩልና ጌጋ ኣለና ያ ጃምዓ ንዓይ ግን ኣብዚኣ ንእሽተይ ዝተሰምዐትኒ ክዛረብ ኣፍቅዱለይ መእሰሪ ነጊረኩም ስኢልካ ቀንጠመንቲ እዩ ከምዚ ምልዓዓል ገለመለ ስርቂ ትብል ቃል ሰኪፋቶ ምልዓዓል ተኪኡ ገለጻ ኩልና እውን ስለ ዝፈልጥዎ ብሓባር ሰሓቕዎ ያ ጃምዓ ሰሓቕ ሞግደፉ ሓቂ ማራ ትሕርቐን ዘረባ ኣላትኒ በጃኹም ክነግረኩም ስኢልኩም ስምዑኒ እዞም ኣብዚ ኤውሮጳ ዝጸንሑና ነባራት ማለት እቶም ዝወለዱ ገለ ንደቆምሲ ምዞም ናይ ሕማመይ ከይትኸዳ እንዳብሉቅ እዮም ዝምዕድውን
يا شيمي انت تقبرنا سباتينا خ اذا ጭርማ እኮ ተምዝነና አላ ያኽ ማረ ትዕርቀን خ ዘን ዓበይቲ ሰበይቲ ያለዋ ምሽ ደቅኽን ብሊብያ ዝመፁ ኤርትራውያን ከይትህበአን ጨካናት እዮም ሕማቅ ሪኦም ስለ ዝመፁ ብኻራ ካርሞውን ድሕር ዝብሉ ኣይኮኑን እንዳበላ ጠንቅቃ ገለገለውን ኣለዋ ዘሓፍራን ርሲአን ሃገረን ገዲፈን ወፅን ሃገሮም ገዲፎም ብፅጋቦም ንዝወፁ ክብረት ኣይግብኦም እንዳበላ የባጭዋ ያ ጃማ እዚ ኸጌጋ ይኮነ እንዲ ዘረብኡ ምስ ወድአ ኣቐዲሙ ጀሚሩ ዝነበረ ወዲ ሓንሳብ እሞ ብስምዒት እንዳይ ንዛረብ ከምዚ ጌርና ምክታሕና ጽቡቕ እኳ እንተኾነ ጌጋታት ድማ ኣለና ንምንታይ ግን ቀደም ዝነበሩ ሕጂ ዝመፀና ኢልና ንፈላለዮም ኩሉና እኮ ሰባት ኢና እቲ ጌጋ ድማ ምስ ኩሉና እዩ ዘሎ ነቲ ጌጋ ዓብዪ ዝገብሮ እንታይ ይመስለኩም እንዳበዛሕና ስለ ዝኸድና እቲ ጌጋ በዚሑ ግደፈና እንዶ ምብዛሕና ከምዚ ከምፃእ ይክእልን እዩ ጌጋ ዳ መዓት ኣለና እምበር ንምንታይ ከሰ ስራሕና ጌርና ስድራና ዘይንኣሊ ተዛረበና ዲኻ ደሊኻ ብፌስቡክ ፍቕሪ ጀሚርና ገጽና ከይተረኣና ፍቕሪ ነፍርስ ደይኮንና እናደቅሎሚ ኣብ መንጎቶም ከቢቦም ዝነበሩ ጃምዓ ከቢድ ክትዕ ተላዕለ ናይቲ መዓልቲ ሽማግለ ዝነበረ ሳይሞን ድማ ዘረባ ከኣሊ ፈተነ ሓንሳብ ሕጂ ንዓይ ኣዛርቡኒ ኩሉና ጽቡቕ ኣለና ኣብ ሓደ መኣዲ ከምፃና ዝኽእል ሓሳባት ግን የድልየና ኣሎ ከም ሳይሞን እንታይ ምበልኩ መስለኩም ንዝክር እንተ ደኣ ኮይና እቲ ዝሓለፈ እዋን ፈታን እዋን እዩ ነይሩ ያ ሽግዲ ኮይና ከኣኒ ሎሚ ፀልሚታ ጽባሕ ከም ትበርህ ኣይርዳእናን ነይሩ ሕጂ ግን ብሓይሊ ፈጣሪ ኩሉ እንዳተመለሰልና ይኸይድ ኣሎ እቶም መንገዲ ዝሰሓትናያ ከምዚኣ ኮይና ተሪፍና ኣለና እቶም ከም ዝወግሕ ዝተረድኦም ግን ኩሉ ግዜ ጥንቁቃት ነይሮም ሕጂ ድማ ሰላሞም ይቋደሱ ኣለዉ ብዝኾነ ቀንዲ ክንዛረበሉ ዘለና ጉዳይ ኣሎ ከመይና ንኸውን ዘለና ኣብ ምንታይ ኢና በፂሕና ዘለና ኣቤል እቲ ብፌስቡክ ዝነበረ ፀርፍን ባእስን ናይ ፖለቲካ ድሓንዲ ኮይኑ ሕጂ ጽቡቕ ዘረባ ምፂኻ ኣቐዲሙ መንእሰያት ኤውሮጳ በልማማ ዝነቐፈ ኣቤል ንሕቶ ሳይሞን ክምልስ ተዳለወ ጉዳይ ፖለቲካውን መዕለዊ ረኺቡ ግዲ የብልካን ፖለቲካ ናብ ዋናታታ ተመሊሳላ ሰፒሮን ወረቐትን ሒዞም ኣለዉ ይዝከረኒ ዝሓለፈ ዓመታት ኩሉ ፖለቲካ ጀሚሩ ነይሩ ዝፈልጥን ዘይፈልጥን ካብ ፍቕድኡ ወረ እንዳኣከበ ህዝቢ ክፈላልን ከናውፅን ዝውዕል ዝነበረ በብቁሩብ እንዳለበመ ኸይዱ ነበረን ተገብረን ተሪፉ እቲ ጉዳይ ናብ ለባማት ወሪዱ ኩሉ መዕረብ ዝረክብ ዝመስል ዘሎ ኣነ ብዛ ናይ ኣቤል ንእሽተይ ርእይቶ ኣላትኒ ሓንቲ ሓሳብ ክውስኸሉ እየ ትኽክል ኣለኻ ኣብ በዓርከይ ኩሉ እዩ ፖለቲከኛ ኮይኑ ነይሩ ብዙሓት ኣርቲስት እውን ፖለቲካ መሳሚሶም ገንዘብ ኣብ ምእካብ ተዋፊሮም መንባሮም ዝዝከር እዩ ግዜ ግን ንኩሉ መልሲ ሂብሉ ኣሎ ስነ ጥበባዊ ህዝቢ ዘነቃቅሕ ፖለቲከኛ ድማ ፀገም ህዝቢ ተረዲኡ ዝእርመሉ ግዜ ዝመፀ እዩ ዝመስል ናትና ፀገም እኮ ፍልለያትና ፄርና ስለ ዘይንከባበር እዩ መን ኣበየ ድማ ኣይንፈልጥን ኩሉ ሰብ ናብ ዝነፈሰ ንፋስ ይጎይ ዝተባህለ ነበረ ከምዚ ክኸውን ገለመለ እንዳበልካ ክንደይ ቪድዮታት እንዳዘርጋሕካ ህዝቢ ምንዋፅ ነይሩ ዘዘርከበ ቪድዮ እንዳኸፈተ ሰልፊ ከፊት ኣለኹ ንዕናባ ይብል ተሓደ እቲ ህዝቢ ናብኡ ይኸይድ ኣይ ዕለታይ ሳለስተ ድማ ፋሒሎም ኣብ 20 ግሩፕ ኾኑ እቶም ኣብ ውሽጢ ሃገር ንእሽተይ ፀገም ተፈጢራ ብሃይማኖትን ፖለቲካ እንዳመሳመሱ ነቲ ህዝቢ ዝጉዳእሉ ፀገማት ዘምፁ ዝነበሩ ፖለቲከኛታት ኢና ባህልቲ ግን ከዓ ዋላ ሓንቲ ፍልጦ ዘይነበሮም እስቲርሶ ተፈላጥነት ሒዞም ህዝቢ ዘጋገዩ ሎሚ ግን ሙሉእ ብሙሉእ ተማሒሾም እዮም ዝመስሉ ኣይገርመኩምን ኩሉ ስሒትና እምበር ሰብ ኣፍታ ዘድመዓላ እንተ ዝኣትኮ እዚ ኩሉ ፀገም ኣይመፅን ነይሩ ቴክኖሎጂ ግን ገና ከይነቃሕና ረኪብና ከም ድላይና ሜዳ ረኪብና ነንዝፀላእናዮ ሰብ ክነፀልሞ ክንብል ብዙሕ ጌጋታት ንጋገ ነርና ኣብ ኩሉ ጠብሎቕ ኣብዚሕና ብፍላይ ድማ ሓለይቲ ህዝቢ ተመሲሎም ንትምክሕቶም ክብሉ ነቲ ፖለቲካ ሕውሱስ የብልዎ ነይሮም እስከ በጃኹም ምልፍላፍ ገዲፍና ንመሬት ደኒና ነቲ ኩሉ ዘይሰኣኑ ፈጣርን ኢሎምሎ ነቶም ለባማት ባይቶኦም የፅርሎም ሓንጎሎም ተኸፊትሎም ሚዛናዊ ዝኾነ ፍርዲ ክህቡ ህዝቢ መታን ከይውፃሕ ህዝቢ ዝጥቀመሉ ልቢ ክህቦም ኦ ጎይታ ኣእምሮኦም ክፈተሎም ኢልና ንለምን ኩሉ ዘይከኣል ፈጣሪኻ ትዝደለና ያኸበናይ ምስ በሎም ኩሎም ንሓሳቡ ተቐቢሎም ናብ መሬት ደኒኖም ጸሎቶም ናብ ኣምላኽ ኣብፅሑ ባግለኒ ባጊ ደሊና ንትምህርቲ እንዳኸደት ከላ ምስ ሚካኤል ጋል ወዲ ስዩም ተራኺበን ሰላም ተባሃላ
ኣብ ሓደ ገዛውቲ ስለ ዝኾና ይረኸበን ቤት ትምህርተን በበይን እዩ ብዙሕ ግዜ ብሓንሳብ ኣይሕልፍዎን እየን ቋንቋ ትግርኛ መዛንኪ የጥፍኣ ሳምሶም ዝበሃል ኤርትራዊ ነተን ደቂ ተገዛውቲ ብሓንሳብ ስለ ዝምህረን ኣብኡ የምስያ ጽቡቕ ምሕዝነት እውን ነይርወን ደሊራ ንሚካል ምስ ረኸበታ ከም ቀደማ ጽቡቕ ጌራ ሰላም ኣይበለታን በቲ ዝተወረየ ዘረባ ጸሊኣታ ነይራ ኣቦኣ ጨካን ስለ ዝኾነት ንሳ እውን ከም ጨካን ጌራ ወሲዳታ ካብ ጨካን ዝተወለደት ጨካን ከም ትኸውን ኢና ዝርዳኣ ክራኸባ ከለዋ ግን ኩሉ ሰብ እንዳረገጻ ንሳ ኣይትረግጻን እያ ክልቲአን ሰላም ተባሂለን ናብ ቤት ትምህርተን ዝወስድአን ባቡር ተሰቒለን ተፈላለያ ኣድያም ጓላ ከይቁረሰት ቅድሚ ሰብኣያ ምውፅያ ካብ ገዝኣ ወፅያ ናበይ ከይዳ ሳምያ ኣይፈለጠን አንጊሃ ንትምህርቲ ከም ዝኸደት ይገሚቱ ደሊና ኣብ ገዛ ከም ዘላ ይረኣያን ንትምህርቲ ዘመላልሳ ወዲ ገዛ ተዓፂ ምስ ፀንሖ ተመሊሱ እዩ ሳሚ ኤርሜስ ደው ኢሉሉ ስለ ዝሰንበደ ካብ ገዛ ብቕልጡፍ ወፂኡ ይኸይዱ ደሊና ተጸቢያ ዘብፅሓ ምስ ሰኣነት ብዘይ ፀገም ጎቢዛውን ስለ ዝኾነት ባዕላ ባቡር ተሰቒላ ንቤት ትምህርታ ኸይዳ ኣብ ባቡር ተሰቒላን ከላ ብዙሕ ሓሳብ ኣሰላሰለት ነታ ከም ነብሳ ጌራ ተፍቅራ ዝነበረት ኣዲኣ ብልባ ከሰሰታ ንምንታይ ንወላዲየ ረኺባ የቕረ ጌራ ሓዳራ ዘይትገብር መሊሳ ካልእ ሰብኣይ ትምርዖ ኣላ ባባ ኣብ ምንታይ ከም ዝወደቐ ከይፈለጠ ስለምንታይ ትጠልሞ በለት ናታ ባህጊ ትፈትዎ ወላዲኣ ክትረክብ ንኽልቲአን መፂኡ ኣብ ብርከን ወዲቑ ይቕሬታ ክብለን እሞ ምዉቕ ህይወት ክሕልፉ እምበር ኣቦ ኣብ ሕማቕ ወዲቑ ምስ ካልእ ዘይትፈልጦ ሰብኣይ ክትነብር ኣይኮነን ነይሩ ፊልምታት ክትርእን ከላ እቶም ኣቦታት ንደቆም ክሕንቅቕዎም ከለዉ ከዓ ካብ ልበያ ትቐንእ ኣቦኣ ቅድሚ ንስደት ምውፅኡ ፍሉይ ፍቕሪ ዘሪኣ ነይሩ ስደት ደኣ ጨካን ቀይርዎ እምበር ኣብ ዓዲ ከሎስ ከምኡ ዝልውን ከምኡ ተፈታውን ሰብ ኣይነበረን ሳሚ ኣብቲ ሕክምና ንውሽጢ ምስ ኣተወ ኣድያምን ኤርሜስን ኣብ ቅድሚኡ ከም ዝነበሩ ኣረጋገፀ ኤርሜስ እንታይ ከም ዘጋጠሞ ቅድሚ ምሕታቱ ናብ ኣድያም ሓሊፉ ከመይ ጌራ ከም ዝመፀት ሓተታ ኣድያም ኣብ ገጹ ዝነበረ ሕርቃና ፍርሕዋ ሞባይልካ ምስማዕ ምስ ኣበኸያ ኤርሜስ ናባይ ደው ኢሉ ነጊርኒ ኣነ ከዓ ብጉያ መፅአ ኢላቶ እሞ እንታይ ዲኾንክ ዘይትነግርኒ ኢሉ ፈራሪሕዋ ናብ ኤርሜስ ከይዱ እውን እታ ቁፅሪ ቴሌፎን በየን ከም ዝረኸባ ሓተቶ ኤርሜስ ርግእ ኢሉ ብቐዳማይ በዚኣ ደው ኢልካለይ ስለ ዝነበርካ ካልእቲ ቴሌፎን ከያ መሲላትኒ ኢሉ ኣረድኦ ሳሚ ንኤርሜስ ሰሚዑ ሕርቃኑ ናብ ኣድያም ከውርዶ ተጸበየ ብኸመያ ከምኡ ጌራ ግን ንጹር ኣይኮነን ነይሩ ካብ ዜሮ ተበጊሳ ከምኡ ክትገብር ስለ ዘይትኽእልካ ነቲ ጉዳይ ከጽንዕ ደለየ ዝተሃረመ ሰብ መን ምዃኑ ከዓ ሓተተ ኤርሜስ ስለምንታይ ዘይተተሓዘውን በቲ ሓደ ተሓሳሰቦ ምስ ኣድያም ግን ኣብ ተፋጠጥ ኣተዉ حكيم كابتي نا إمرجنسي كفلي مسوطة عديام قديماتهم بقيا كدت سام قريمو بسم بادر عيا زغبركم سمعتي مبل شواعي كفال أبزي تزاسي مالا مبل شامناي كفال ربع نمشت حزلكم كمتي أبزل لنا يو سلام انت أننا نخلاتنا